لبام ولود تكساس أبو يسمع عبوي قنا مقنحتي أي كبالن حياواي سبت زربو سناي يفده ألم تقنا ددحر عمث يقويو زربو زقت هيوتو يدحن بشلل تاز الزارب تفعات يرغبو حكاي من نمو أي ركبن تقهات قناز دلي وزبالي يرغبو صادق نزرب حصوتي صلو كفوقنا ينورن ينورن صدقي نقونو يحلوو كفات كنا نحات يودغه نرسو قال زي بلو حبتام زمسل علو بزوح گنزب كلو ودخا زمسل علو حبتام بگنزبون هيوتي بجوا دخا قنا خاي وسد اللي يلو زفرهو يبلون صادقان كم دموق مبرحتيوم حاتيان كتف خمز قاربه مبرحتيوم تعبيت باسي ترايو زمص مستو عالقنا مخري خالوات يقبل بخمو استرخبه ገንዘብ እና ጎደለ ይخيد بزعر استرخبه ገንዘብ ግና እና በዝሐ ይخيد ዘይተፈጸመ ትጽቢት ንልቢ የማህምኖ ዝተፈጸመ ትምኒት ግና ንልቢ ይሐጉሶ ጽቡቕ ምኽሪ ዝንዕቕ ነፍሱ የጥፍ ምኽሪ ዝሰምዕ ግና ነፍሱ የድሕን ትምህርቲ ለባም ናይ ህይወት ፈልፋልዩ ንሱ ካብ ድንገት ሞት የድሕነጋ لبام مخان يخبركا ألمت قنا بمنقد طفات يخدو بالحيسة بمستو عالي عي عشاقنا عشنتو يقلص زي أمون لوخ صبابا يمتص أمون لوخ قنا سلام يمتص تكسات زي قبال سب دخنة النورن يصنحو مقنحة زقبال قنا يخبر ديليت كامر كاب صبوغيو عاشو قنا خاب اكي مرحاق صيافومي مس لبام زمالالس لبام يخون مس عاشو زت عرارخ قنا يتفق نحاتيان حسام يباروروم صاركان قنا بسنا يزبالي يتساقو حياواي سب هابتو ندك دكو يورسوم هابت حاتيان قنا نتصادق يقرون دخاتات زحارسو وبودو بزح سيساير كوبو حسومات قنا خمزي حراس يقبرو نولدو زي كتصع نولدو يصلي ات نولدو زفقرو قنا يقصعو صادق زاكل مقبي علو حاتيان قنا يطمي لبام سبيتي بيتا تهنس عشا قنا بقزا إدا تفرسو نيكزابير زفره بقنعنا ينبر ات زنعقو قنا بقينان مقدي ملالس تعبيتنا عشا بزح يزاربو لبامات قنا بزربهم يحلو زحارس بعراي انت زي بلكا وفخا بادو يخون زحارس بعراي زلو سب قنا قفو يملئ ومن مسكر كل جزي حق يزارب حساو مسكر قنا بزيكا حصوت كالي اي زاربني حبو يساب نتباب يدلي عمو اي رخبان لبام قنا قلتيفو فلتات يدلب كاب عشا رحاق كما يكابو فلتات اكتركبني خال نلبام لبام زقبرو ات زقبرو سلاز فلتي نعشا عشا زقبرو زفلت سلاز مسلي عياسو بحاتياتي وازيو قناعات كنا حاتياتهم كحدة قلهم صبو فقاد اللوم لبين مرتو بعلو يفلطو عبحاقو سخاقوانا احوسن بيت كفات سبات عنو بيت قناعات سبات كنا يدلدل نسب كنأتي تمسلو من قدي الله موداتا قنا مقدي موتي الناس حكاون لبي يقويو حاقوس مسحالفقا حازن علو كفات سبات كم قبرم كقدس يوم حياوت سبات كم قبرم كم قوسيوم عاشا سب نخلو يأمن لبام قنا نسقمتو يتنكقلن لبام سب يتنكق كابك كيد ما يرحق عاشا قنا دفارن هو خني كوراي سب عشنة يقبر لبام سب قنا هديو دناقور عشنتي رستيو لبامات قنا زود فلتات يدفو اوكيات سبات عاقين مسار كان تنبركي خم محرات كل منيا ندخا كله يصلو بصاي خاي ترفي يصلو فتو تابتامات قنا بصحاتيا ايتي نبصاي زنعق حاتيات يقبر ندخا زرر هالو قنا بصي اتوم اكي زحاسو يقاقيو
እቶም ሰናይ ዝሓስቡ ግና ካብ ብጾቶም ክብርን እምነትን ይረኽቡ። እዮ ሃብታም ይገብረካ፣ ዘረባ ጥራይ ግና ድኻ ይገብረካ። ለባማት ዘውደ ሃብቲ ይደፉ፣ ዓያሹ ግና ኩሉ ጊዜ ዓያሹ እዮም። ሓቀኛ ምስክር ህይወት የድሕን፣ ሓሶት ዝዛረብ ግና ሰብ ይኽዕድ። ንእግዚአብሔር ምፍራት ጽኑዕ እምንቶ ይህበካ፣ ነቦም ምስ ስድሩኻ ጸግዒ ይኾኖም። ንእግዚአብሔር ምፍራና ህይወት ፈልፋል እዩ፣ ንሰብ ከዓ ካብ መፈንጠራ ሞት የድሕኖ። ዕብየት ንጉሥ ኣብ ምብዛሕ ሕዝቢ እዩ፣ ሕዝቢ እንተወሓደ ግና ይጠፍእ። እቲ ንኹራ ደንጓይ ለባም ምዃኑ የርኢ፣ ኮራይ ግና ዓሻ ምዃኑ ይገልጽ። ዓቕሊ ንሰብ ህይወት እዩ፣ ቅኒ ግና ቁንቁና ዓጽምቲ እዩ። እቲ ንድኻ ዝጭቁን ንፈጣሪኡ ይጸርፍ፣ ንሱን ዝርህርሃሉ ግና ንፈጣሪኡ የኽብር። ክፉእ ሰብ ብእከዩ ይጠፍእ፣ ጻድቕ ግና ብጽቡቕ ጠባዩ ሓለዋ ይረክብ። ጥበብ ኣብቲ በሊሕ ኣእምሮ ዘለዎ ሰብ ተሓድር፣ ዓያሹ ግና ኣይፈልጥዋን እዮም። ጽድቂ ንህዝቢ ልዕል የብሎ፣ ሓጢኣት ግና ውርደት ይኾኖ። ብጥበብ ዝዓዪ ግልያ ዓቂን ምንጉስ ሞጎስ ይረክብ፣ ነውሪ ዝገብር ግልያ ግና ቁጥዓ ንጉስ ይወርዶ። ሎም ምላሽ ንቁጥዓ የህዶ፣ ተሪር ቃል ግና ንኹራ የልዕሎ። ጠቢባን ፍልጠት ይዛረቡ፣ ዓያሹ ግና ዕሽነት ይልፍልፉ። ኣዒንቲ እግዚኣብሔር ኣብ ኩሉ ስፍራ ይርያ፣ ንእኩያትን ሕያወትን ከዓ ይቋመቶም። ልዙብ ዘረባ ህይወት ይህበካ፣ ቄናን ዘረባ ግና መንፈስካ ይሰብረካ። ዓሻ ንተግሳጽ ኣቡ ይንዕቆ፣ ለባም ግና ንተግሳጽ ኣቡ ይቕበሎ። ኣብ ቤት ጻድቕ ብዙሕ ሃብቲ ኣሎ፣ ኣብ እቶት ሓጢኣን ግና ህውከት ኣሎ። ጠቢባን ፍልጠት ይዝርግሑ፣ ሓያሹ ግና ኣይኮሙን። እግዚኣብሔር ንመስዋዕቲ ሓጢኣን ይፍንፍኖ፣ ብጸሎት ቁንዓት ግና ባህ ይብሎ። እግዚኣብሔር ንመገዲ ሓጢኣን ይፍንፍኖ፣ ጽድቂ ንዝስዕብ ግና የፍቅሮ። ክፉእ ንዝገብር ብርቱዕ መቕጻዕቲ ይወርዶ፣ ተግሳጽ ዝጸልእ ኸኣ ይመውት። እግዚኣብሔር ነቲ ኣብ ሲኦልን መዓሙቕ ዘሎን ይፈልጦ እዩ፣ ኣብ ልቢ ደቂ ሰብ ዘሎ ግዳ ክንደይ ኣዝዩ ዘይፈልጦ። ዕቡይ ሰብ ተግሳጽ ይጸልእ፣ ምኽሪ ለባማት ክሓትት እውን ኣይደልን። ሕጉስ ሰብ ገጹ ይበርህ፣ ጉይ ሰብ ግና ገጹ ድነ ይኽደን። በዓል በሊሕ ኣእምሮ ክፈልጥ ይደሊ፣ ዓያሹ ግና ደናቑር ኮይኖም ይተርፉ። ሕዙን ሰብ ሙሉእ ህይወቱ ይሳቐ፣ ሕጉስ ሰብ ግና ሙሉእ ህይወቱ ደስ ይብሎ። ካብ ብዙሕ ሃብቲ ምስ እውከት ንእግዚአብሔር እናፈራኻ ሒዶት ይሓይሽ። ስቡሕ ሥጋ ምስ ጽልኢ ካብ ምብላዕ ሓምሊ ምስ ፍቕሪ ምብላዕ ይሓይሽ። ኮራይ ሰብ ቆዮቓ የልዕል፣ ዓቃል ግና ባእሲ የህድእ። ንሃካየ ኣብ ኩሉ መንገዲ ዕንቅፋት የጓንፎ፣ መንገዲ ቁንዓት ግና ዝተዳላደለት እያ። ለባም ውሉድ ነቡ ይሐጉሶ፣ ዓሻ ሰብ ግና ንወላዲቱ ይንዕቓ። ዕሽነት ነቲ ልቢ ዘይብሉ ሰብ ደስቱ እዩ፣ ለባም ግና ብቑኑዕ መንገዲ ይነብር። ብዝከኣለካ ምኽሪ ደልብ እሞ ክሰልጠካ እዩ፣ ምኽሪ ዘይብሉ ግና ኣሳልጦ ኣይረክብኒ። ቁኑዕ ምላሽ ምርካብ ሓጎስ እዩ፣ ኣብቲ ግቡእ ጊዜ ምላሽ ምርካብ ድማ ጽቡቕ እዩ። ለባም ሰብ በታ ናብ ህይወት እትወስድ መንገዲ ናብ ላዕሊ ይድይብ እምበር፣ በታ ናብ ሞት እትወስድ መንገዲ ንታሕቲ ኣይወርድን እዩ። እግዚኣብሔር ንቤት ዕቡያት ይምሕዎ፣ ንምድሪ መበለት ግና የጽንዖ። እግዚኣብሔር ንኽፉእ ሓሳባት ይፍንፍኖ፣ ልኡም ቃላት ግና ይሐጉሶ። ዘይቁኑዕ ረብሓ ዝሃርፍ ንቤቱ ህውከት የእትወላ፣ እቲ መማለዲ ዘይቅበል ግና ዕድመ ይጸግብ። ጻድቕ ሓሲቡ ይምልስ፣ ሓጢኣን ግና ብታህዋ ክፉኣት ይልፍልፉ። እግዚኣብሔር ነቶም ሓጢኣን ይርሕቖም፣ ንጸሎት ጻድቃን ግና ይሰምዖ። ብሩህ ገጽ ይሐጉሰካ፣ ብስራት ደስ የብለካ። እቲ ናብ ህይወት ዘብጽሕ ተግሳጽ ዝቕበል ሰብ ለባሚ፣ እቲ ተግሳጽ ዝኣቢ ርእሱ ይሕስም፣ ተግሳጽ ዝቕበል ግና ለባሚ። ንእግዚአብሔር ምፍራህ ጥበብ ይምህረካ፣ ክብረት ምንቲ ክትቕበል ትሕትና ልመድ። ሰብ ብልቡ ሓሳባት የዳሉ፣
ዝፍጽም ግና እግዚአብሔር እዩ። እትገብሮ ዘበለ ኩሉ ቁኑዕ እዩ ዝመስለካ እግዚአብሔር ግና በየናይ ሓሳብ ከም ዝገበርካ ይርዩ ይፈርደካ። ተግባርካ ንእግዚአብሔር ወፍዮ ሽዑ ኸስልጠልካ እዩ። እግዚአብሔር ኩሉ ንምዱብ ነገር ፈጠሮ መወዳእታ ሓጥእኻ ጥፋት እዩ። እግዚአብሔር ዕቡይ ንዘበለ ሰብ ይፍንፍኖ ካይቀጽዖ እውን ኣይገድፎን እዩ። መሓርን እሙንን ኩን እግዚአብሔር ድማ ኃጢአትካ ኸሓድገልካ እዩ። ንእግዚአብሔር ተኣዘዞ ክፉ ዘበለ እውን ኣይክረኽበካን እዩ። ንእግዚአብሔር ኣሕጉሶ ንሱኻ ንጸላትኻ ምሳኻ ብሰላም ከም ዝነብሩ ክገብሮም እዩ። ካብቲ ብዓመት ዝርከብ ብዙሕ እቶት እቲ ብጽድቂ ዝርከብ ሒዶት እቶት ይሓይሽ። ሰብ መደብ የውፅእ ንተግባራቱ ዝምድብ ግና እግዚአብሔር እዩ። ንጉስ ብስልጣን ኣምላኺ ዝዛረብ ክፈርድ ከሎኻ ኣይጋገን። እግዚአብሔር መምዘንን መዐቀንን ቁንዕ ክኸውን ይደሊ፣ ዝሸይጥ ድማ ቁንዕ ዋጋ ክህልዎ ይደሊ። መንግሥቲ ብቕንዕና ይዝጸንዕ፣ ስለዚ ነገሥታት ንኽፍኣት ሻላ ኣይርእይዎን። ነገሥታት ብዘረባ ጻድቃን ይሕጐሱ፣ ነቲ ቅንዕና ዝዛረቡን የፍቅርዎ። ለባም ንንጉስ የህድኦ፣ ቁጥዓ ንጉስ ግና ሞት የስዕብ። ገጽ ንጉስ እንተበርሀ ሕይወት እዩ፣ መጎሱኻ ከም ደመና ጽብሓት እዩ። ካብ ወርቅን ብሩርን ምጥራይሲ ጥበብን ምስትውዓልን ምጥራይ ኣዝዩ ይበልጽ። እቶም ቁንዓት ካብ እከይ ርሒቖም ይኸዱ፣ እቲ ንመገዱ ዝጥንቀቐላ ንነፍሱ የድሕና። ንጥፋት ትዕቢት ትቕድማ፣ ንውድቀትካ ኹርዓት ትቕድማ። ምስቶም ዕቡያት ዘመተኻ ምክፋልሲ፣ ምስቶም ድኻታት ብመንፈስ ትሑት ምዃን ይሓይሽ። ነቲ ዝተምሃርካዮ ቃል ኣድህበሉ እሞ ክትዕወት ኢኻ። ዕጉስ ምእንቲ ክትኸውን ድማ ብእግዚአብሔር ተኣመን። ለባምን ብሱሉን ሰብ በዘራርቡ ይፍለጥ፣ እቲ ልዙብ ዘረቡኻ ይምስጠካ። ምስትውዓል ንዘጥርያ ሰብ ሕይወት ትህቦ፣ ዕሽነት ግና ነቶም ዓያሹ መቕጻዕቶም እያ። ለባም ሰብ ብምስትውዓል ይዛረብ፣ ዘረቡ ድማ ይምስጠካ። ልኡም ዘረባ መዓር ወለላዩ፣ ናፍካ ጥዑም ንዕጽምትኻ ጥዕና እዩ። ንሰብ ቅንዕቲ እትመስሎ መገዲ ኣላ፣ መወዳእታ ግና መገዲ ሞት እዩ። ዓያይ ጥሜቱ መታን ክዕንግል ኣበርቲዑ ይጽዕር። ሕሱም ሰብ መታን ሰብ ክጐድእ እከይ ይዓልም፣ ዘረቡውን ከም ሓዊ ይባላዕ። ጠዋይ ሰብ ቆዮቓ ይዝርግሕ፣ ሓማይኻ ንእሙናት ፈተውቲ ይፈላለዮም። ገፍዓ ሰብ ንብጻይ ይሓባብሎ፣ ሰናይ ናብ ዘይኮነ መገድኻ ይምርሖ። በዒንቱ ዝጠቅስ ሓሳባቱ ጠዋዩ፣ ከናፍሩ ዝርምጥጥካ ነቲ ኽፍኣት ድሮ ፈጺምዎ እዩ። ሽበት ናይ ክብረት ዘውድዩ፣ ነዊሕ ዕድመ ዓስቢ ጻድቃኒ። ንቑራ ደንጓይ ዝኾነ ሰብ ካብ ጅግና ይበልጽ፣ ካብቲ ንኸተማ ዝገዝኻ ርእሱ ዝገትእ ይበልጽ። ፍቓድ ኣምላኽ ክፈልጡ ዕጫ የውድቑ፣ ንመን ከም ዝበጽሕ ግና እግዚአብሔር እዩ ዝምድብ። ካብ ዓቢይ ምሳሕ ምስ ቆዮቓስ ንቕስቲ ቁራስ ምስ ህዳት ትበልጽ። ለባም ባርያ ንነውራም ወደ ጐይቱ ይገዝኦ፣ ኣብ ማእከል ኣሕዋት ድማ ርስቲ ይካፈል። ብሩርን ወርቅን ብሓዊ ይፍተን፣ ንልቢ ዝፍትኖ ግና እግዚአብሔር እዩ። እኩይ ሰብ ንኽፉእ ዘረባጽን ይብሎ፣ ሓሳቡ ንሓሶት ዘረባጽን ይብሎ። ንድኻ ዘባጭወሉ ንፈጣሪዩ ይጸርፍ፣ እቲ ብጉድኣት ዝሕጐስካ ካይተቐጽዐ ኣይተርፍን። ንኣረገውቲ ቶም ደቂ ደቆም ዘውዶም እዮም፣ ንቈልዑኻ ኣቦታቶም ክብሮቶም እዮም። ንዓሻ ዓቢይ ዘረባ ኣይመጦኑን፣ ንመስፍንካ ሓሶት ዘረባ ኣይመልኩዕን። ገሊዩ ሰብ መማለድ የስልጥ ኢሉ ይኣምን፣ ብኡኻ ኹሉ ዝፍጸም ይመስሎ። ፍቕሪ ዝደሊ ንዝበደልዎ ይቕረ ይብለሎም፣ ናብ ነገር ምምላስ ግና ጽኑዕ ዕርክነት ይብትን። ካብ 100 ግዜ ዝግረፍ ዓሻስ እቲ ሓንቲ ግዜ ዝግሰጽ ለባም ቀልጢፉ ይርዶ። ነቲ ዕልወት ጥራይ ዝደሊ ኽፉእ ሰብ ሞት ከም ጨካን መልእኽተኛ ክትመጾ እያ። ዓሻ ብዕሽነቱ ካብ ዘጓንፈካስ ኮራኹራ ዝሓደጓ ድቢ ኸተጓንፈካ ይሓይሽ።
እቲ ኣብ ክንዲ ሰናይ እከይ ዝፈዲ ሰብ መከራ ካብ ቤቱ ኣይርሕቕን። ንዓማጺ ናጻ ምውፃእ ወይ ንጻድቕ ምኹናን ክልቲኡ ብእግዚአብሔር ፍንፉን እዩ። ዓሻ ልቢ ስለ ዘይብሉ ጥበብ ክትምሮ ኢልካ ገንዘብ ምጥፋእ ኾንቲ እዩ። ፈተውቱ ኩሉ ጊዜ የፍቅሩ ኣሕዋት ብእዋን ጸገም ካብ ዘይተሓጋገጹ ሕውነቶም ዳ እንታይ ይጠቅም? ልቢ ዘይብሉ ሰብ ኣገን ጠቂዑ ንብጻይ ይውሓስ። ባሲ ዝፈቱ ሓጢኣት ይፈቱ። ዕቡይ ሰብ ከዓ ውድቀት ይጽውዕ። ጠዋይ ዝልቡ ሰብ ሰናይ ኣይረክብን። ወስላት ሰብ ከዓ ኣብ መከራ ይወድቕ። ዓሻ ወዲ ዝወለደ ኣቦ ይጉህ እምበር ኣይሕጐስን። ሕጉስ ምዃን ጥዑይ ይገብረካ፣ ሓዘን ግና ቀሰይሉ ይቐትለካ። ቄናን ፈራዳይ ብሕቡእ መማለዲ ይቕበል፣ ሽዑ ፍትሒ ትጠፍእ። ለባም ሰብ ብጥበብ ይዓዪ፣ ዓሻ ግና ብዙሕ ስራሕ ብምኽታም ንኾንቱ ይደክም። ዓሻ ውሉድ ነቡ ጓህዩ ነድዩኻ ምረት እዩ። ንቕኑዕ ሰብ ምቕጻዕ ግቡእ ኣይኮነን፣ ስለ ቕንዕኑ ንሹም ምግራፍካ ገበን እዩ። ፍልጠት ዘለዎ ዘረባ ኣይብጽሕን እዩ፣ ህዱእ መንፈስ ዘለዎ ለባም እዩ። ዓሻ ስቕ እንተበለ ለባም ይመስል፣ ዘረባ እንተወሓደኻ ፈላጥ ይመስል።